سلام سلام كورا سمعتنا لما عنتي حدا مدب حزنا لكم قريبنا لنا كم تجارو ززك علينا من مخار متحققاز ننفلت او مكفال كم بحلي كنحزو سلز قبئنا عن احنا دما استرعينا لما عنتي حصر زبلة ناي مخر حساب حزنا قريبنا لنا كم سرتيب نختدامصنا بخبر نقدم تايت حزنا يزغربنا تسفاتات حزب تግራይ زبليو حس تسفاتات نحادث تسفا بطعمي قصالي رأيتاتو كلملم مورالو حقب كاولومي صح زحشه هيوت كنبر زحجزو ايو سلازي كم عدي خم تግራይ دما اتزت حنا صقمن صبان قفعي الجفجاف هلقيت كنديل تاخو قصر تاي زلينا ننبعلنا تسفا زهب نغرات ناتخافلنا ناتماخرنا احاصر غزي تحاغاغزنا خاصقمنا موصاي سلازي تسفاتات حزب تግራይ ካብ ዘለዎ ንምስጋር ምስ ፈጣሪ ጸጋታቱን ሓድነቱን እዩ ዋና ተስፋታት ናይ ህዝብ ትግራይ አውዚ እዩ ዝምስረት ዝብል እምነት ኣለና ሓድነቱ ስጢሙ ኣብ ኢዱ ዘሎ ጸጋታት መሊኡ እንትጥቀም ጸገማቱ ብኡልክዕ ከም ዝቃለል ክንርዳእ ንኽእል ኣለና ተጸጋታት ዝበሃል እንታይ እዩ ታይም ጭቡጥ ጸጋታት ታይም ዘለውና ኣብዛ ሕዝለልና ያጸባስ ታይትናትና ጸጋታት ክኾን ዝኽእል ዝብል ከም ኣብነት እንተልዒልና ሓደ ዝሰርሕ ርእስን ተበግሶን ኣለና ዝጸንሐ ተመክሮታት ለውጥን ባህሊ ስራሕን ኣለና ዝሃብካይ ዝቕበል መሬት እውን ኣለና ካልእ ተዝሕቑ ዘይውዳእ ሓፍትታት ከርሰ ምድሪ ኣለና አሙሉእ ትግራይ ክቡር ተጋዳላይ ጌታቸው ረዳ ከም ዝበሎ አሙሉእ ትግራይ አንሕና ክንግንዘቦ ዘይግበአና ሃፍቲ ከርሰ ምድሪ ማይ ኣለና እቲ ማይ ንሱ ብብ ዘለናዮ ብዘይወዓል ሕደር እታ ዘላ ማይ ላብ ተግባር እንድሕር ውዒልናያ ላብ መሬት እንድሕር ውዒልናያ ሓረስታይና ብኡልክዕ እንድሕር ጎልቢቱ ብኡልክዕ ኢኮኖሚኡ እንድሕር ረጋጊጹ ዳርጋ ትልዕሊ 900 ህዝብ ትግራይ ካብ ዘለዎ ጸገም ክወጽእ ይኽእል እዩ አንድ ሕቆ ድልድል መሰጋገሪ ኮይኑ ክሕግዞ ይኽእል እዩ ስለዚ እቲ ሃፍትታትና እቲ ዘለና ግዜ አቀናጂና አዋዲድና እንተ ተጠቂምናሉ ተዝሕቁ ዘይውዳእ ሃፍትታት ከርሰ ምድሪ ኣለና ስለዚ ብዝግባእ ክንጥቀመሉ ከም ዘለና ንግንዛብ ከድልየና እዩ እቲ ካልእ ልምዲ ምትሕግጋዝ ኣለና ተኻፋፊልካ ምብላዕ ዘይብሉ ንዘለዎ ንዘይብሉ ምክፋል ካልኦት ኣብ ውሽጢ ዓድን ኣብ ደገን በብእዋኑ ሓበሬታ ጉልበት ስለዝኾነ ሓበሬታ እዚ ህይወት ስለዝኾነ ኣብ ውሽጢ ዓድን ኣብ ደገን ድማ ብዙሓት ሚድያታት ኣለዋና ኣብ ደገ ከም TMH ዝበላ ደደቢት ቴሌቪዥን ዛራ ሚድያ ካልኦት ምስኣተን ተታሒዘን ዝመጻ ሚድያታት እውን ኣለዋና ኣብ ውሽጢ ዓዲ ድማ ከም ድምፂ ወያነ ኣሎ ከም ትግራይ ቴሌቪዥን ዝመሳሰሉ ይቅርታ ብደገ ልሓድክዎ ድማ TPM ወዘተ ብዙሓት ሚድያታት ኣለውና እዞም ሚድያታት እዚኦም ድማ ተዋዲዶም ብዝግባእ ኣብቲ ልምዓት ከነቃቅሑን ክድግፉን ሓበሬታታት በብእዋኑ ክህቡ እንተደኣ ክኢሎም እዚ እውን ሓደ ጸጋ እዩ ዝተምሃረ ማሕበረሰብ ኣለና ዝተደራጀየ ማሕበረሰብ ኣለና ኣብ ዓዲ ውሽጢ ይኹን ብደገ እዚ ኩሉ ብሓባር ተወዲኡ ናብ ልምዓት እንተኣትዩ ካብዚ ዝበለጸ ጸጋ ክህሉ ይኽእል ስለዚ ጸጋታትና ዞም ከምዚኦም ዝበሉን ካልኦት ዘይተገለጹ ጸጋታትናን بحالنا سميرنا مس نفصمو
مريتنا نخبر نتقام حزبنا ናብ ዝነበሮ ተመሊሱ ይደራጀ ይልወጥ استبدلي كحاس ጉልበት ይልወና ተዛሪብና ክነስምዕ ዝወሰናዮ ተቀባልነት ክህልዎ ይኽእለና ዝመሃር ይመሃር ዝሰርሕ ይሰርሕ በዚ يبيሉ ጥዕና ህዝብና ይሕሎ ኩሉ በብዝምልከቶ بملء ልብ ሰሪሑ ክልወጥ ሞራል ይህልዎ በዚ يبيልና ተሰሪሕና ድማ ሕርሻን ኢንዱስትሪን ይተኣሳሰር ህዝብ ገጠርን ከተማን ይተኣሳሰር ማእኸልን ወሰንን ይራኸብ ስሙር ሓድነትና ዝያዳ ይሕይል ባህልን መንነትናን ይኽበር ይዓቢ ልምዓትና ይፈጥን ስለዚ እዚ እንተኾይኑ ወለዶታትና ብዘይሰኸፈት ይመሃሩ ይመራመሩ ኩርዓት ዓደሙን ህዝቦምን ድማ ይኾኑ ከምዚ እንተጌርና ካብ ካልእ ንጽበዮ ዳርጋ ሕድዩ እተን ዝርከበን እንረኽበን ድማ ብቁልጡፍ ናብ ረብሓና ምቕያር ሓደ መሰረታዊ ነገር ክንግንዘቦ ዝግበአና እዩ እቲ ቀንዲ ግን ውሽጣዊ ሞራልና ዓጢቕና ለይትን ቃትርን ከም ልሙድ አካይዳ ወይ ድማ ካብቲ ልሙድ አካይዳ ብዝተፈለየ ክንሰርሕ ክንተሓጋገዝ ምግባር እዩ ከምዚ እንተጌርና ተስፋታት ህዝቢ ትግራይ ካብ ዘለዎ ወጽዩ ንምስግጋር ምስ ፈጣሪ ጸጋታቱ ጸንቂቁ ብምጥቃም ሓድነቱ ስጢሙ እንትሰርሕ እዩ ስለዚ ተስፋታት ህዝቢ ትግራይ ጸጋታቱን ሓድነቱን እዩ ምስ ፈጣሪ አጀኹ መጆና ብጻዕርና ክንዋጾ ኢና ማንም ላብ ደገ ቆላሕ ዘብል ምንም ዓይነት ምኽንያት የብልናን እሞ ንለማዓንቲ ብንፈልጦ ካልኦትናውን ነንፈልጦም እንታን ክንካፋፈል ክንዳጋገፍ ተስፋታት ህዝቢ ትግራይ ካፍተን ዝተገንዘብናየን ምስ ፈጣሪ ጸጋታቱን ሓድነቱን አስጢሙ ላብ ተግባር ምእታው እዩ ዝብል እሞ ስለ ዘዳመጽኩምና የቀኒየልና